እቶም ሰለስተ ንኣሽቱ ሓሰማታት ካብ ዕለታት ሓደ መዓልቲ ሰለስተ ንኣሽቱ ሓሰማታት ካብ ገዝኦም ወፂኦም ህይወቶም ክመርሑ ተሰማምዑ እሞ ናብ ሓደ ዓዲ ብምኻድ መንበሪኦም ዝኾኖም ገዛ ክሃንፁ ወሰኑ። ብኸመይ መገዲ ገዝኦም ከም ዝሰርሑ ድሕሪ ምልዛቦም ከዓ ንመስርሒ ገዛ ዘድልዮም ጥረ ነገራት ክምእርሩ ፋሕ በሉ። እቲ ቀዳማይ ሓሰማ ህኩይ ስለ ዝነበረ ቀልጢፉ ገዝኡ ስራሕ ኣቢሉ ክዓርፍ ደለየ። ስለዚ ካብቲ ኣብ ጥቕኡ ዝነበረ ሓሰር ብምጥቃም ነቲ ገዝኡ ስራሕ ኣቢልዎ ኣዕረፈ። እቲ ካልኣይ ሓሰማ ዋላ እኳ ከምቲ ቀዳማይ ህኩይ እንተዘይነበረ ንሱ እውን ብዙሕ ስራሕ ኣይፈቱን ስለ ዝነበረ ቀልጢፉ ወዲኡ ክዓርፍ መረፀ። ስለዚ ካብቲ ከባቢ ዕንጨይቲ ብምእራይ ነታ ገዝኡ ቀልጢፉ ሰሪሑ ወድአ። እቲ ሳልሳይ ሓሰማ ግን ክርክት ነበረ እሞ ክዓርፍ ከይበለ ተገዲሱ ግዜ ሂቡ ገዝኡ ክሰርሕ ወሰነ። ሕጡብ ኣኪቡ ድማ ከመይ ዝበለት ጽብቕቲ ገዛ ሰርሐ። እዚ ኩሉ እንዳገበሩ ከለዉ ሓደ ዝጠመየ ተኹላ ተሓቢኡ ክከታተሎም ድሕሪ ምጽናሕ ቅድም ናብቲ ሓሰር ገዝኡ ዝሰርሐ ሓሰማ ብምኻድ ኳሕ ብለ። እቲ ንእሽተይ ሓሰማ ድማ መን ኢኻ ኢሉ ሓተተ። እዚ ተኹላ ድማ ክፈተኒ ተዘይኮይኑ ኡፍ ኢለ ገዛኻ ፍሪሰ ክበልዓከ ኢሉ መለሰሉ። እቲ ንእሽተይ ሓሰማ ብፍርሒ እናንቀጥቀጠ ኣይከፍተካን እየ ኢሉ መለሰሉ። እቲ ተኹላ ሕራይ በል ኢሉ ብሓይሊ ኡፍ ብምባል ነቲ ብሳዕሪ ዝተሰርሐ ገዛ ብትንትን ኣቢሉ ኣፍርሶ። እቲ ሓሰማ ድማ ብስምባደ እናጎየ ናብቲ ብዕንጨይቲ ገዝኡ ዝሰርሐ ካልኣይ ሓሰማ ገጹ ክሃድም ጀመረ። እቲ ተኹላ ድማ ከርክቦ ኢሉ ደድሕሪኡ ክጎይ ጀመረ። ከርክቦ ክብል ከሎ ግን እቲ ንእሽተይ ሓሰማ ኣምልጥ ኣቢሉ ናብቲ ብዕንጨይቲ ገዝኡ ዝሰርሐ ንእሽተይ ሓሰማ እትው ኢሉ ነቲ ማዕጾ ብቕልጡፍ ምስኡ ኮይኖም ተሓጋጊዞም ብሓይሊ ዕፁብ ኣብልዎ። ብድሕሪ እቲ ተኹላ ኳሕ ብምባል ክፈቱኒ እንተዘይኮይኑ ኡፍ ኢለ ነዛ ገዛ ኣፍሪሰ ክበልዓኩም እየ በሎም። እቶም ሓሰማታት ድማ ብመስኮት ክርእይዎ ጸኒሖም ኣይንኸፍተካን ኢና ኢሎም መለስሉ። እቲ ተኹላ ድማ ብሕርቃን ኡፍ ብምባል ነቲ ብዕንጨይቲ ዝተሰርሐ ገዛ ከፍርሶ ዋላ እኳ እንተፈተነ እቲ ዕንጨይቲ ግን ተሪር ስለ ዝነበረ ብቐሊሉ ኣይፈረሰን። በዚ ዝሓረቐ ተኹላ ብሓይሊ ኡፍ ብምባል ነቲ ገዛ ብትንትን ኣቢሉ ፍረሶ። ክልቲኦም ሓሰማታት ድማ ብጉያ ናብቲ ሳልሳይ ሓሰማ ኸይዶም ኳሕ ከብሉ ጀመሩ። እቲ ሳልሳይ ሓሰማ ግን ምስማዕ ስለ ዝሰኣኖም መሊሶም ብሓይሊ ኳሕ ምስ ኣበልዎ ብቕልጡፍ ከፈቶሞ እትው ኢሎም ተሓጋጊዞም ብሓይሊ ነቲ ማዕጾ ኣፀውዎ። ደድሕሪኦም እናሰዓበ ድማ እቲ ተኹላ ናብቲ ዘለዎ ገዛ በፅሐ እሞ ኳሕ ድሕሪ ምባል ክፈቱኒ እንተዘይኮይኑ ከምቲ ነተን ክልተ ገዛኹም ዝገበርክወን ኡፍ ኢለ ነዛ ገዛ ፍሪሰ ክበልዓኩም እየ በሎም። እቶም ሓሰማታት ድማ ብመስኮት እናረኣይዎ ኣይንኸፍተካን ኢና ኢሎም መለስሉ። እቲ ተኹላ ድማ ብሓይሊ ኡፍ ብምባል ነቲ ገዛ ክፍርሶ ፈተነ። እታ ገዛ ግን ብሕጡብ ዝተሰርሐት ስለ ዝነበረት ጽንዕቲ ነበረት እሞ ምፍራስ ኣብየቶ። እቲ ተኹላ ድማ መሊሱ ዘለዎ ሓይሊ ኣኻኺቡ ብሓይሊ ኡፍ ዋላ እንተበለ ሕጂ እውን ምፍራስ ኣብያቶ።
ብጣዕሚ ጠሚ ስለ ዝነበረ ዝተኽላ ሎማዓንቲ ድራሪ ከይረኸብኩ ካብዚ ኣይከይድን እየ ብምባል ከመይ ገይሩ ኣብ መፃወዲኡ ከም ዘእትዎም ክሓስብ ጀመረ። ድሕሪኡ ግን ሓንቲ ሓሳብ መፅእቶ እሞ በታ ናይ መውፅእ ትኪ ኣትዩ ከዘንግዖም ወሰነ። ክሓኩር ስለ ዝረኣይዎ እቶም ሓሰማታት እንታይ ከም ዝሓሰበ ስለ ዝፈለጡ ንሳቶም እውን ክቀራርቡ ጀመሩ። ስለዚ ተቐላጢፎም ኣብቲ ትሕቲ እቲ መውፅእ ትኪ ዓብዪ ማይ ውዑይ ዝመልአ ድስቲ ኣብ ሓዊ ሰኽቲቶሞ ከምኡ ገይሮም ከዓ ተፀበዩ። እቲ ተኹላ ድማ ሸተት ኢሉ ኣብቲ ማይ ውዑይ ጦምበላሕ ኢሉ ኣተወ። ወይ ክበልዕ ዝሓሰበ ተኹላ ማይ ውዑይ መዓኮሉ ምስ እንዶዶ እናበለ ካብቲ ገዛ ብህድማ ወፀ። እቶም ሓሰማታት ድማ እናሰሓቁ ማዕፅኦም ዓፂኦም ካብ ጌግኦም ተምሃሩ። እምበኣር ካብዚ ፅንፅዋይ እንታይ ንምሃር? ወ ትዕግስትን ፃዕርን ኣብ መወዳእታ ፍረ ይህብ እሞ ከይተሃከና ብትዕግስቲ ንስራሕ። በሉ ክሳብ ዝመፅእ ግዜ ብካልእ ፅንፅዋይ ንራኸብ። ሰስተናይ ንዓኹም ንሓቂ